سلام تخاتاتلت مدب جورا فلتت كمي اللهم كمي كنيهم نلوم عنتي مقصلتا نايتا زحلفت فيديو كمي جيرنا مايكروسوفت اوفيس بنات نتقم داونلود جيرنا كي برودكت خي حتتنا برودكت خي حتتنا كمي جيرنا اينا نتقم بنات داونلود جيرنا لنا اقدمنا دسرحنا يا نيرا ناتا مقصلتا يا زي فيديو زي مالتي مجمريا داونلود مس جبرنايو ابي كم نرخبو دحر كا مايكروسوفت اوفيس سي انتاي حيزو خمدلو انتاي عينت برودكت او خمزلو كنرئينا مالتيو حصار فيديونا سرح ابزي ستارت مين هاريمنا لك ازي مايكروسوفت وورد 2010 داونلود زغبرنايو مالتيو بزحات برودكت مسؤولو ابز هاريمنا بمولو امزيهم برودكت زيهم داونلود زخون يوم مايكروسوفت وورد 2010 مالتي هجي وورد راح دي يكون داونلود دخون مايكروسوفت اكسل كفتش عن عسرتن مايكروسوفت اكسس كفتش عن عسرتن مايكروسوفت باوربوينت كفتش عن عسرتن مايكروسوفت كليب اورجانيزر مايكروسوفت اوفيس بيكتشر مانجر مايكروسوفت وان نت مايكروسوفت اوتلوك مايكروسوفت باوربوينت زياتهم شير بوينت كمان از مايكروسوفت شير بوينت ورك سبيس بحساب زيهم باكد كوينهم داونلود دخونيهم بملؤهم مالتي سلازي اوتلوك انت دادلينا ابزل لنا مالتي وان نوت انت دادلينا ابزل لنا اكسل انت دلينا علنا وورد راح يكون بينو وورد بينو داونلود يكون توم برودكت مسؤول بحساب داونلود دخونه ግን ወርድ መብዛሕቱ ስለንጥቀም በቀዳማይ ሕጂ ዳውንሎድ ምስ ገበርናዮ ማይክሮሶፍት ወርድ ተጠቂምና ጥራሕ አቋሪጽናዮ ግን ኤክሰል ምስኡሎ ፓወርፖይንት ምስኡሎ ዋላ አውትሉክ ምስኡሎ ማለት እዩ ፓወርፖይንት አለና ብዛይ ፓወርፖይንት እንደደሊና ንበይኑ ፓወርፖይንት ዳውንሎድ ምግባር ያድልየና እዩ ፕሮዳክት ምስኡ በሐንሳ እዩ ማለት እዩ ኣብዚ ክንረኽቦም እንተዘይከኣልና ከዓ እንታይ ንገብር ሰርች ቦክስ ሃሪምና ማይክሮሶፍት ፓወርፖይንት ወድሚት መጪና አሉና ለብዚ ተጠቂመሉ ስለዚህ ነበርኩ ሶፍት አውትሉክ ተደሊና አውትሉክ ምስበልና መጪና ማለት ኣብዚ ገና ሰርች ክንገብር ከለና احنا አውትሉክ አለና ስለዝሆነ አውትሉክ መጪ ዳብል ክሊክ ጠዊቅና አውትሉክ እንከፍት ንኸሊና ማለት ፓወርፖይንት እንድሕር ደሊና ፓወርፖይንት ኤክሰል እንድሕር ደሊና ገና ኢምስ ጀመርኩ ጥራሕ ኤክሰል ክመጪ ኤክሰል አብዙ ነው ለመጪ ማለት እዩ ስለዚህ ሓንሳ ማይክሮሶፍት ወርድ ኦፊስ ዳውንሎድ ምስ ገበርናዮ ወርድ ምስኡሎ ኤክሰል ምስኡሎ ፓወርፖይንት ሎ አውትሉክ አሎ ኩሉ ምስኡ ዳውንሎድ ይኸውን ማለት እዩ ስለዚህ ዝደለናዮ ኣብ ሰርች ቦክስ ሰርች ኢልና ክንረክብ ንኽእሊና ወይ ከዓ ኣብ ስታርት ሜኒ ብሙሎም ኦል ፕሮግራምስ ዘለውዎ ከዓ ኣብዚ መፂና ከዓ ክንረክቦ ንኽእል ኢና ማለት እዩ ስለዚህ ወይ ከምዚ ጌርና ኣብዚኣ ማይክሮሶፍት ወርድ 2010 ትብል ዘላ ኣብዚ ክንረክቦም ንኽእል ኢና ወይ ከዓ ነታሕቲ ወሪድና ከዓ ሓንሳብ ብኣልፋቤት ይስርዑ እዮም በአልፋቤት ስለስርዑ ከዓ እንድሕር ኣብ ዝደሪአኩም ዘለኹ ብላዕሊ ሲኢናዮም ኣብዚ ወሪድና ከዓ ንፍትኖም ንረኽቦም ክንረኽቦም ንፍትን ማለት እዩ ስለዚ ኣብ ላዕሊ እንተረኸብናዮም ፅቡቕ ኣብ ላዕሊ እንተዘይረኺብናዮም ከዓ ብኣልፋቤት ተሰሪዖም ከይህልው ርኢና ኣብ ታሕቲ ኣብኡ እንተሲኢናዮም ከዓኒ ኣብታ ናትና ኮምፒውተር ዳውንሎድ ኮይኖም ስለዝኾኑ ኣብዚ ኤክሰል ጥራሕ ዋላ ማይክሮሶፍት ከይበልና ኤክሰል እንድሕር ጠዊቕና ይመፅእ ንለብዚ ፓወርፖይንት እንድሕር ደሊና ፓወር ምሰልና ኣብ ከሎ ፓወርፖይንት ይመፅእ ብቅድሚት ይመፅእ ኢልና ንህለብ ዝላዕሊ አውትሉክ እንተ ደሊና አውትሉክ ምስበልና ጥራይ ቀጥታ አውትሉክ መጽእ ስለዚህ ድሮ አውትሉክ ዳውንሎድ ኮይኒው ፓወርፖይንት ዳውንሎድ ኮይኒ ኤክሰል ዳውንሎድ ኮይኒው ኮሙ ካልኦት ፕሮዳክትስ ከማን ዳውንሎድ ኮይኖም ምስቲ ማይክሮሶፍት ኦፊስ 2010 ማለት እዩ ንብሙሉእ ዘጠቃለለ ፓኬት እዩ ስለዚህ ማይክሮሶፍት ወርድ ጥራሕ ደይኮነ ኩሉ ወሪዱ ስለዘሎ እንተ ደሊና ሰርች ቦክስ ጌርና በዘን ዘርአይኹም ኣቢልና ክንረኽቦ ንኽእል ኢና ኣብታ ኮምፒውተርና ኣሎ ማለት እዩ ሓንሳብ ማይክሮሶፍት ኦፊስ 2010 ኢልና እንድሕር ዳውንሎድ ጌርና ብሙሉኦም ምስኡ ዳውንሎድ ኮይኖም ኣለዉ ማለት እዩ ስለዚ ንሎማዓንቲ እዚኣ እያ ነይራ እታ ዘዳለናያ ቪድዮ ኣብ ዝቕፅል ይራኸበና ክሳብ ሽዑ ሰላም ወሰናይ